ጸገም ጽሩይ ዝስተ ማይ ሓውሲ ከተማ ዓተከሌዛን ንምፍታሕ ንነዊሕ ዓመታት ከገልግል ዝኽእል መሳርሕታት ክዋደድን ውሑስ ምንጪ ማያት ክህነጽን ጻዕርታት ይካየድ ከም ዘሎ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ሓቢሮም። ኣቶ ዓሊ ብ12 ነሓሰ ኣብቲ ቦታ ዑደት ብምክያድ ኣብ ህንጸት እቲ ፕሮጀክት ምስ ዝሳተፉ መሃንድሳት ብምርኻብ ኣብቲ ከባቢ ዘላ ዲጋ ዕምቆታ ክውስኽ ብምዝኽኻር ብዘይተሳትፎ ህዝቢ ዝዕወት መደብ ስለ ዘየለ ህዝቢ ምትሕብባሩ ከዛይድ ንዝኾነ ወጻኢታት ድማ ምምሕዳር ዞባ ኣብ ጎኖም ምህላዉ ኣነጺሮም። እቶም መሃንድሳት ብወገኖም ብስነ ፍልጠታዊ ኣገባብ ዝተጸንዐ ዓይኒ ማያት ዝራኸበሉ ቦታታት ብምምራጽ ጸገም ማይ ሓውሲ ከተማ ዓተከሌዛን ንምፍታሕ መጽናዕትታቶም ከም ዘጻፈፉ ገሊጾም። ኣመሓዳሪ ሓውሲ ከተማ ዓተከሌዛን ኣቶ መሓረና ተኽለኣብ ብወገኑ ተወጢኑ ዘሎ መደብ ኣብ ዝሓጸረ እዋን ክጅመር ብምምሕጻን ህዝቢ ጉልበቱን ገንዘቡን ኣወሃሂዱ ካብኡ ዝሕተት ንምምላእ ድሉው ምህላዉ ኣረጋጊጾም። ነበርቲ ምምሕዳር ከባቢ ማይ ጎዱፍ ንኡስ ዞባ ሰንዓፈ መሬት ሕርሻ ንምስፋሕ ብሓገዝ ማሽነሪ ተሰንዮም ማእቶታዊ ንጥፈታት የካይዱ ኣለዉ። ኣመሓዳሪ ንኡስ ዞባ ሰንዓፈ ኣቶ ህዝቅያስ ውህበት ምስ ዓበይቲ ዓዲ እቲ ምምሕዳር ከባቢ ኣብ ዝገበሮ ርክብ ውሕስነት መግቢ ንምርግጋጽን መነባብሮ ህዝቢ ንምምሕያሽን ዝካየድ ዘሎ ጻዕሪ ንምዕዋት ኪኖ ወቕታዊ ሕርሻ መስኖኣዊ ልምዓት ምሕያል ከም ዘድሊ ብምጥቃስ ተቐማጦ ማይ ጎዱፍ ብተበግሶኦም ወሲዶሞ ንዘለዉ መሬት ሕርሻ ናይ ምስፋሕ መደብ ነዚ ዕላማ እዚ ዘስምር ምዃኑ ገሊጹ። ሓላፊ ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ መንእሰይ ሃብትሽ ተኽለብርሃን ብወገኑ ኣብ ማይ ጎዱፍ ዝካየድ ዘሎ ማእቶታዊ ስራሕ ብውሽጣዊ ዓቕሚ ዝሰላሰል ብምዃኑ ፍሉይነት ከም ዘለዎ ብምሕባር እቲ ተበግሶ ንኻልኦት ምምሕዳራት ከባቢ ኣርኣያ ስለ ዝኾነ ንዝያዳ ዓወት ኣበርቲዖም ክሰርሑ ተላብዮም። ኣመሓዳሪ ምምሕዳር ከባቢ ማይ ጎዱፍ ኣቶ ዓሊ ሕጎ ዓብዱ ብወገኑ ዝኾነት ትኹን ቃጽዖ ኣብ ጥቕሚ ከም እትውዕል ምግባር ዕግበት ዝፈጥር ስራሕ ምዃኑ ብምሕባር እዚ ብነበርቲ ማይ ጎዱፍ ተጀሚሩ ዘሎ ዕዉት ስራሕ ዝያዳ ክድፍኣሉን ካልኦት ዓድታት ተመሳሳሊ ተበግሶታት ክወስዳን ኣዘኻኺሮም። ኣቶ ዓሊ ሒጎ ኣስዒቡ፣ ምንጪ ማያቶም ካብ ድበት ንምክልኻልን ማይን ሓመድን ንምዕቃብን ተወሳኺ ከትርታትን ዛላታትን ናይ ምስራሕ ማእቶት ከም እተኻየደ ኣብሪሁ። ነበርቲ ንኤሪና ኣብ ዝሃብዎ ሓበሬታ፣ ዕላማ እቶም ማእቶታዊ ንጥፈታት ኣብ ማእከል ዓዶም ተሃኒጻ ዘላ ዲጋ ኣገልግሎታ ኪንዮ ዝስተ ማይ ጥሪትን ህዝብን ኣብ ትሕቲኣ ዘሎ መሬት መድሚድካ መስኖኣዊ ሕርሻ ንምክያድ ከም ዝኾነ ብምግላጽ፣ ነዚ ክውን ንምግባር ገንዘቦምን ጉልበቶምን ኣወሃሂዶም ይሰርሑ ከም ዘለዉ ኣረዲኦም። ሚኒስትሪ ጥዕና፣ ትካላት ጥዕና ብሰንኪ ሕጽረት ኤሌክትሪክ ካብ ዝህብኦ ኣገልግሎት ንከይበኹራ ጸሓያዊ ጸዓት የዋድድ ኣሎ። ማእከል ጥዕና ፎሮ ድማ ተጠቃሚት ናይዚ ዕድል እዚ ኮይና ኣላ። ወኪል ኤሪና ኣብቲ ንኡስ ዞባ ጀማል ምዕተልከ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ማእከል ጥዕና ፎሮ ሓድሽ ናውቲ ጸሓያዊ ጸዓት ከም እተተኽለ ሓላፊ እታ ማእከል ጥዕና ነርስ መርሃዊ ሓድጉ ገሊጹ። ንኤሪና ኣብ ዝሃቦ ሓበሬታ ነርስ መርሃዊ፣ እቲ ተተኺሉ ዘሎ ጸሓያዊ ጸዓት ነታ ማእከል ጥዕና ናይ 24 ሰዓታት ኣገልግሎት ኤሌክትሪክ ክትረክብ ዘኽእል ምዃኑ ጠቒሱ፣ ብሰንኪ ሕጽረት ኤሌክትሪሲቲ ከጋጥም ዝጸንሐ ጸገማት ከም እተቐንጠጠ ኣረዲኡ። እቲ ኤሌክትሪክ ኣብ ዘይብሉ ግዜ ላምባዲና ንሓደ ሰብ ከተብሎ፣ ዝደለኻዮ ንብረት ከኣ ከይድካ ካሊእ ከተምጽእ ገለ ጸልማት ስለ ዝነበረ ንሽገር ኔርና። ሕጂ ግን እቲ ምፍታሕ ምምጻእ ናይዚ ሕጂ ሓድሽ ዘሎ ዳርጋ ናይ 43 መብራህቲ ኣለና ኣብዚ። እቲ ከባቢና ኩሉ ግዜ መብራህቲ ብርሃን ክኸውን ኣለዎ። መብራህቲ ኣለና ዳርጋ ብኡ ዘይፍለ ከኣ ንናይ ኦክስጅን ድዩ ንናይ ሳክሽን ማሽን ዝኸውን ከኣ ሴኮታት ኣብ ነፍሲ ወከፍ ተዘርጊሐን ኣለዋ። ከምኡ ከኣ ናይ ላቦራቶሪ ዝነበረ ጸገም ብዓቢኡ ከኣ ተፈቲሑልና ኣሎ ማለት እዩ። ኣብ ሚኒስትሪ ጥዕና ሓላፊ ምውዳድ ጸሓያዊ ጸዓት ኣቶ ወልዱ ሓይለኣብ፣ ነቲ ተኣታትዩ ዘሎ ኣገልግሎት ጸሓያዊ ጸዓት ክዕዘቡ ንዝመጹ ዓበይቲ ዓዲ ኣብ ዝሃቦ መብርሂ፣ ኣብዚ ዓመት እዚ ኣብቲ ዞባ ኣብ ንኡስ ዞባታት ፎሮን ናቕፋን ጸሓያዊ ጸዓት ከም እተተኽለ ብምሕባር፣ እተን ትካላት ኣብ ርእሲ እቲ ዝህብኦ ምሉእ ኣገልግሎት፣ ተጠቀምቲ ሓድሽ ዝተኣታተወ መዝሓሊ መድሃኒታት ከም ዝኾና ገሊጹ። ብፍላይ ኣብ ኣደን ህጻንን ሕርሲ ዘጋጥም ዝነበረ ሽግራት፣ መብራህቲ ምጽልማት ይኹን፣ ኦክስጅን ሕጽረት ይኹን፣ ናይ ሳክሽን ማሽን ይኹን፣ ዝኾነ ነገራት 24 ሰዓት ከም ዘየቋርጽ ግቡእ ስራሕ ከም ዝሰርሕ እዩ ተገይሩ ዘሎ። ካልእ ምስኡ ተተሓሓዘ ከኣኒ ንጎስጓስን ሓበሬታን ዝኸውን ከኣ ናይ ቴሌቪዥን ፕሮግራም ምስኡ ተተሓሓዘ ናይ ኣባላት ከኣኒ ክሰርሑ እንተኾይኖም መብራህቲ ክረኽቡ ኣለዎም፣ ንዕኦም እውን ኣጠቓሊሉ ኣሎ ማለት እዩ። እቶም ዓበይቲ ዓዲ ብግዲኦም መንግስቲ ኤርትራ ብሓፈሻ ሚኒስትሪ ጥዕና ድማ ብፍላይ ጥዕና ዜጋታት ንምውሓስ ንዝገብሮ ዘሎ ጻዕርታት ብምምጓስ እታ ማእከል ጥዕና ዝነበራ ጸገም ኤሌክትሪክ ፍታሕ ብምርካቡ ተገልገልቲ ብሓፈሻ ነፍሰ ጾራት ድማ ብፍላይ ሩፍታ ከም ዝረኸባ ኣነጺሮም። እዚ ከምዚ ኢሉ እንከሎ መደበራት ጥዕና ሮብሮብያን ለሓዜንን ከምኡውን ማእከል ጥዕና ኤራፋይሊ ኣብዚ ወርሒ እዚ ጸሓያዊ ጸዓትን ናይ መድሃኒት መዝሓልን ክዋደደለን ምዃኑ ካብ ክፍሊ ጸሓያዊ ጸዓት ሚኒስትሪ ጥዕና ዝረኸብናዮ ሓበሬታ የረድእ። ሚኒስትሪ ጥዕና ኣብዚ ሒዝናዮ ዘለና ዓመት ብደረጃ ሃገር ኣብ 16 ትካላት ጥዕና ጸሓያዊ ጸዓትን 152 ናይ መድሃኒት መዝሓልን ኣዋዲዱ ኣሎ። ኣብ ንኡስ ዞባ ሓጋዝ ጥዕና ሕብረተሰብ ንምውሓስ ብሓፈሻ ሕማም ዓሶ ንምቁጽጻርን ንምጥፋእን ድማ ብፍላይ ኣብ ዝግበር ጻዕርታት ተራን ሱታፌን ኣመሓደርቲ ከባቢታትን ወከልቲ ጥዕና ዓድን ክዓዝዝ ኣመሓዳርቲ ንኡስ ዞባ ወይዘሮ ኣምና ሓጅ ዑስማን ኣዘኻኺራ። ኣብቲ ንኡስ ዞባ ንዝተሰላሰለ ንጥፈታት ብዝምልከት ኣብ ዝተኻየደ ገምጋማዊ ኣኼባ ኣብ ዘስምዓቶ ቃል ወይዘሮ ኣምና፣ ሕማም ዓሶ ብምቁጽጻር ጥዕና ዜጋታት ንምውሓስ ናይ ሓባር ጻዕርን ኣበርክቶን ከም ዝሓትት ብምምልካት፣ ኩሉ ዝወጽእ መደባት ብውህደት ክትግበር ኣዘኻኺራ። ሓላፊ ጨንፈር ሚኒስትሪ ጥዕና ኣብቲ ንኡስ ዞባ ኣቶ ገብረመስቀል ገብረሂወት ኣብ ዘቕረቦ ጸብጻብ፣ ተርእዮ ሕማም ዓሶ ካብ ምቁጽጻር ሓሊፉ ንምጥፍኡ ምእንቲ ክከኣል፣ ኣብ ርእሲ እቲ ብትካላት ጥዕና ዝግበር ናሙስያ ናይ ምዕዳልን ካልእን ንጥፈታት፣ ምክትታል ስድራ ቤታትን ጽሬት ከባብን ክሕይል ጸዊዖም። ህዝቢ ጽሬትን ጽፈትን ከባቢኡ ክሕሉን ናሙስያ ብግቡእ ክጥቀምን ዘዘኻኸረ ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ኣባል ጎስጓስን ሓበሬታን መንእሰይ ብርሃነ ዓንዶም፣ ምብራኽ ንቕሓትን መረዳእታን ሕብረተሰብ ኣብ ምምካት ናይቲ ሕማም ወሳኒ ከም ዝኾነ ገሊጾም። ተሳተፍቲ ብወገኖም ጣንጡ ዝፋረያሉ ጎዳጉድን ዕቋር ማያትን ወሓይዝን ክጸፍፍን ክድፈንን መድሃኒት ዘድልዮ ድማ ክንጸገሉ ዝብሉን ካልኦትን ርእይቶታት ብምቕራብ ብዝሓየለ ክነጥፉ ምዃኖም ኣረጋጊጾም።